ሰላም፣ ከመይ ተምስዩ? ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ንሎሚ 30 ታሕሳስ ምሸት ዝተዳለወ ኣህጉራውን ውሽጣውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃኔ። ብቐንዲ ነጥብታት ክፍልም። ባይቶ ዞባ ደቡባዊ ቀይሕ ባሕሪ መበል 18 ምዱብ ኣኼባ ኣካይዱ። ሕሩም ሕዛእቲ ንኡስ ዞባ ጊንዳዕ ኣብ ጽቡቕ ኩነታት ከም ዘሎ ተገሊጹ። ኣብ ንኡስ ዞባ ኣቑርደት ሸፈነ ክታበት ኣንቅጺ ልዕሊ 95 ሚእታዊት በጺሑ። ኣሜሪካ ኣብ ሶርያን ዒራቕን ደብዳብ ነፈርቲ ኣካይዳ። ፕሬዚደንት ሰሜን ኮርያ እወታውን ንጡፍን ስጉምታት ክውሰድ ኣዚዙ። እስራኤል ኣብ ምዕራባዊ ገማግም ሓድሽ ሰፈራታት ከም እትሃንጽ ኣፍሊጣ። ባይቶ ዞባ ደቡባዊ ቀይሕ ባሕሪ ትግባረ መደባት ዞባ ዝግምገመሉን ንናይ መጻኢ መደባት ስራሕ ዝሕግዙ ውሳኔታት ዘሕለፈሉን መበል 18 ምዱብ ኣኼባ ኣካይዱ። ወኪል ኤሪና ኣሕመድ ዳኒ መሓመድን ዘዳለዎ ጸብጻብ ሻም ተወልደ። መበል 18 ምዱብ ኣኼባ ባይቶ ዞባ ደቡባዊ ቀይሕ ባሕሪ ፈጸምቲ ኣካላት ናይቲ ዞባ ኣብ ዝተረኽብሉ ብ28 ታሕሳስ ኣብ ከተማ ዓሰብ ተኻይዱ። ኣቦ ወንበር ባይቶ ኣቶ ዓሊ ኑር ዓሊ ኣብ ዘስምዖ ቃል፣ ኣኼባታት ባይቶ ትግባረ መደባት ብዕምቆት ዝግምገመሉን ንናይ መጻኢ መደብ ስራሕ ዝሕግዙ ውሳነታት ዝሓልፍሉን ምዃኑ ብምጥቃስ፣ ኣብ ገስጋስ መደባት ልምዓት ኣገዳሲ ኣስተዋጽኦ ከም ዘለዎ ሓቢሩ። ኣብቲ ኣጋጣሚ ኣብዚ ዓመት ንዝነበሩ መደባትን ዝተዓሙ ስራሓትን ብዝምልከት ኣብ ዝቐረቡ ጸብጻባት፣ ኣብ ተመሓላለፍቲ ሕማማት ብሓፈሻ፣ HIV ኤድስ ድማ ብፍላይ ልዑል ኣፍልጦን ንቕሓትን ብምስራጹ፣ ተርእዮ ናይቶም ሕማማት ከም ዘንቆልቆለ፣ ከም ዝመርሖ ከባብያዊ ጽሬት እውን ኣድማዒ ከም ዝነበረ ክፍለጥ ተኻኢሉ። ተሳታፍነት ኣብ መኣዲ ትምህርቲ ንምድንፋዕ ልዑል ጻዕሪ ይግበር ከም ዘሎ፣ 60 ሚእታዊት ካብ ጠቕላላ ብዝሒ ተምሃሮ ኣብ ኣሕደርትን ሓውሲ ኣሕደርትን ኣብያተ ትምህርቲ ተሓቒፎም ምህላዎም ድማ መርኣያ ከም ዝኾነ ዝጠቐሱ እቶም ጸብጻባት፣ ኣገልግሎት ትምህርቲ ንምሕያል ዝግበር ጻዕሪ ብተሳትፎ ሕብረተሰብ ክድራዕ ከም ዝግባእ ኣዘኻኺሩ። ሕርሻዊ ልምዓት ንምስፋሕ ዝግበር ምትብባዕን ሓገዝን ዝምስገን ውጽኢት ይርከቦ ከም ዘሎ፣ ኣብ ዝቕጽል ዓመት ድማ ብዝለዓለ ክድፈኣሉ ምዃኑ በሪሁ። ኣባላት ባይቶ ንዝቐረቡ ጸብጻባት ብዕምቆት ድሕሪ ምግምጋም፣ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ንምዕባይ ተራ ሕብረተሰብ ክዓዝዝ፣ ህዝቢ ኣብ ምኽፋል ግብሪ መሬትን ጥሪትን ንቑሕ ተሳትፎ ከረጋግጽ፣ ተሳትፎ ህዝቢ ኣብ ምዕቃብ ማይን ሓመድን ክተባባዕ፣ ከምኡውን ተራን ኣበርክቶን መንእሰያት ኣብዚ ሓድሽ መድረኽ ዘዕዝዙ መደባት ቆላሕታ ክወሃቦም ዝብሉ ውሳነታትን ለበዋታትን ኣሕሊፎም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ ተኣትዩ ዘሎ ሓድሽ መዋእል ሒዝዎ ኣብ ዝመጽእ ዕድላትን ብድሆታትን ዘተኮረ መብርሂ ድሕሪ ምሃብ፣ ኣባላት ባይቶ ዕዙዝ ተርኦም ክጻወቱ ተላብዩ። ሕርሻን ቀለብ ጥሪትን ከም ዝተረኽበ ኣብ ዝተኻየደ ገምጋም ተገሊጹ። ወኪል ኤሪና ቀዳዊ ተወልደን ዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። ክራማት 2019 ኣብ ዝበዝሐ ክፋል ዞባ ጋሽ ባርካ ህጡር ብምንባሩ፣ ዝምስገን ምህርቲ ሕርሻን ቀለብ ጥሪትን ከም እተረኽበ፣ ክፍሊ ሕርሻን መሬትን ብ26 ታሕሳስ ኣብ ዝተቓንዐ ገምጋም ሓቢሩ። ሓረስቶት ኣቐዲሞም ብዝገበርዎ ቅድመ ምድላዋትን ኣብ እዋን ዘርኢ ዘርኣይዎ ትግሃትን፣ ምስተን መንግስቲ ብርትዓዊ ዋጋ ዘቐረበሎም ትራክተራት ተደሚሩ፣ 230,000 ሄክታር ማለት 96 ሚእታዊት ናይቲ ክሕረስ ዝተወጠነ ከም እተሓርሰን ብርኩት ምህርቲ ከም እተሓፍሰን ዋና ዳይሬክተር ናይቲ ክፍሊ ኣቶ ኣቡበከር ዑስማን ገሊጹ። ኣብቲ ዞባ ዘሎ ኣስታት 2.7 ሚልዮን ሄክታር ናይ መጋሃጫ ቦታታት እውን እኹል ሳዕሪ ብምብቋሉ ቀለብ ጥሪት ተዋሒሱ ምህላው ብምጥቃስ ድማ፣ ሜላታት መኻዕበቲ እቶትን እቶታውነትን ብግቡእ ክሰዓቡን ተዳኺሙ ዝጸንሐ ንጥፈታት ምዕቃብ ማይን ሓመድን ብዝለዓለ ኣወዳድባ ክድፍኣሉን ኣዘኻኺሩ። ኣብቲ ኣኼባ ንኹነታት በቑሊ፣ ሃብቲ እንስሳ፣ ምዕቃብ ማይን ሓመድን፣ ልምዓት መስኖ፣ ዞባዊ ኣገልግሎት ቁጽጽር፣ ከምኡውን ብመደበራት ሕርሻዊ ምርምር ጎልጅ ሻምብቆን ኣቑርደትን ዝተዓሙ ንጥፈታት ዝምልከት ጸብጻባት ቀሪቡ። ኣብ ሚኒስትሪ ሕርሻ ሓላፊ ክፍሊ ሕርሻዊ ኤክስቴንሽን ኣቶ ሕሩይ ኣስገዶም ብወገኑ፣ ሓረስቶት ዘካይድዎ ጻዕሪ ብሞያዊ ኣፍልጦ ንምድጋፉን መጠንን ዓይነትን ልምዓት ሕርሻን እንስሳታትን ንምምሕያሽ ልዑል ጻዕሪ ይካየድ ከም ዘሎ ብምብራህ፣ ሰብ ሞያ ሕርሻ ኣርባሕቲ ሜላታት ምኽዕባት እቶት ንምስራጽ ክጽዕሩ ኣዘኻኺሩ። ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ኣብ ዘስምዖ መዛዘሚ ቃል፣ ተዳኺሙ ዝጸንሐ መደባት ምዕቃብ ማይን ሓመድን ብዝሓየለ ኣወዳድባ ንምትግባር፣ ካብ ወርሒ ጥሪ 2020 ዝጅምር ሰፊሕ ወፈራታት ንምክያድ መደብ ከም ዘሎ ብምሕባር፣ ኣመሓደርትን ካልኦት ኣካላት መንግስትን ቀዳምነት ሂቦም ክሰርሕሉ ኣተሓሳሲቡ። ኣብ ንኡስ ዞባ ጊንዳዕ ዝርከብ ሕሩም ሕዛእቲ ብምትሕብባር ኩሎም ዝምልከቶም ኣካላትን ነበርትን ኣብ ጽቡቕ ኩነታት ከም ዘሎ እዩ ዝግለጽ ዘሎ። ወኪል ኤሪና ዓብደላ ኣማን ዘዳለዎ ጸብጻብ ዳናይት ተስፋዝጊ። ሰሜናውን ደቡባውን ባሕሪ ሃገራዊ ሕሩም ሕዛእቲ ክኸውን ኣብ 2015 ድሕሪ ዝወጸ መምርሒ፣ ኣብ ንኡስ ዞባ ጊንዳዕ ዝርከብ ሕሩም ሕዛእቲ ኣብ ጽቡቕ ኩነታት ከም ዘሎ ተሓቢሩ። ሓላፊ ዞባዊ ቁጽጽር ሃብቲ ገረብን እንስሳ ዘገዳምን ኣብ ሰሜናዊ ቀይሕ ባሕሪ ካፒቴን ጸሃየ ተኽለ ንኤሪና ኣብ ዝሃቦ ሓበሬታ፣ ከም ውጽኢት ዝካየድ ቀጻሊ ጎስጓሳትን ዝወሃብ ኣስተምህሮታትን፣ ነበርቲ ኣብ ምስሳን እቲ ከባብን ምክትታል ትሕዝትኡን ብንጥፈት ይዋስኡ ከም ዘለዉ ኣረዲኡ። ኣብቲ መጀመርታ እኳ ብዙሕ ሓርጎጽጎጽ እንተነበሮ፣ ኣብዚ ሕጂ እዋን ክንሪኦ ከለና ግን ሃገራዊ ሕሩም ሕዛእቲ መንግስቲ ብዓብዩ ብዝለዓለ ቆላሕታ ጠሚቱ፣ ሓለዋታት ኣዋፊሩ፣ ብጽኑዕ ይሕሎ ስለ ዘሎ፣ እቲ ህዝቢ እውን ንረብሕኡ ምዃኑ ፈሊጡ ርዒምዎ ምስ ኩሉ ሽግራቱ። ሓፈሻዊ እቲ ሃገራዊ ሕሩም ሕዛእቲ ኢልና ንዛረበሉ ዘለና፣ ብፍላይ ከኣ ኣብ ንኡስ ዞባ ጊንዳዕ እሞ ኣብ ከባቢ እቲ ካብ ፍሸይ ምራራ ጀሚርካ ክሳብ ቢዘን ዘሎ ግን ኣብ ጽቡቕ ኩነታት ኣሎ። ዘይነበረ ባህርያዊ ግራብ ተመሊሱ፣ መበቆላዊ ባህርያዊ ግራብ ተመሊሱ ኣብ ጽቡቕ ኩነታት ኣሎ። ኣብቲ ንኡስ ዞባ ብሓፈሻ ኣብ ምምሕዳራት ከባቢ ደንጎሎ ላዕላይን ታሕታይን ድማ ብፍላይ በሪሶም ዝነበሩ መበቆላውያን ኣግራብን እንስሳ ዘገዳምን ክስስኑ ከም ዝጀመሩ ዝሓበረ ካፒቴን ጸሃየ፣ ሓሓሊፉ ዝኽሰት ተርእዮ ብርሰት ኣግራብ ስለ ዘሎ ግዳ፣ ነበርቲ ብሓፈሻ ኣመሓደርቲ ከኣ ብፍላይ ነቲ ብውሁድ ጻዕሪ ተረኺቡ ዘሎ ዓወት ንምዕቃብ ከም ወትሩ ጻዕርታቶም ከዛይዱ ኣዘኻኺሩ። ነበርቲ ብግደኦም እቲ ከባቢ ሳላ ዝተገብረሉ ዕቃበን ምክትታልን ናብ ንቡር ይምለስ ከም ዘሎ ብምጥቃስ፣ ነፍሲ ወከፍ ዜጋ ዋንነቱ ምዃኑ ተገንዚቡ ሓላፍነቱ ከልዕል ኣተሓሳሲቦም። ሸፈነ ናይቲ ካብ 15 ታሕሳስ ኣብ 100 ዓድታትን 15 ምምሕዳራት ከባብን ንኡስ ዞባ ኣቑርደት ዝተሰላሰለ ክታበት ጸረ ሕማም ኣንቅጺ ልዕሊ 95 ሚእታዊት ከም ዝበጽሐ ተሓቢሩ። በቲ ኣብ 85 መኽተቢ ነቑጣታት ዝተኻየደ ወፍሪ ኣስታት 51 ሽሕ ሰባት ክኽተቡ እንከለዉ፣ ጎኒ ጎኒ እቲ ክታበት ካብ 6 ወርሒ ክሳብ 5 ዓመት ንዝዕድሚኦም ኣስታት 10 ሽሕ ህጻናት ቫይታሚን ኤ ከም ዝተዓደለ ክፍለጥ ተኻኢሉ ኣሎ። ሜዲካል ዳይሬክተር ሆስፒታል ኣቑርደት ዶክተር ወልዱ ዮውሃንስ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ዝተኻየደ ጎስጓስ ኣብ ምብራኽ ንቕሓት ሕብረተሰብን ምዕዋት ናይቲ ወፍርን ዓብዪ ኣስተዋጽኦ ከም ዝገበረ ገሊጹ። ኣብቲ ወፍሪ ዝተሳተፉ ሞያውያን ኣብ ዝሃብዎ ርእይቶ፣ ሰሪጹ ንዝጸንሐ ንቕሓት ቀንዲ ረቋሒ ንዓወት ናይቲ መደብ ከም ዝነበረ ኣብሪሆም። ኩባንያ መጓዓዝያ ሓራት ካብ ከረን ናብ ፍልፍለ ንኡስ ዞባ ሃበሮ ሓድሽ መስመር ብምኽፋት ኣገልግሎት ጀሚሩ። ነቲ መስመር ንምኽፋት ብ26 ታሕሳስ ኣብ ፍልፍለ ኣብ ዝተገብረ ስነ ስርዓት፣ ኣብቲ ከባቢ ዝርከባ 13 ዓድታት ንኡስ ዞባታት ሓመልማሎን ሃበሮን ተጠቀምቲ ናይቲ መስመር ከም ዝኾና ተገሊጹ። ድሮ ኣብቲ መስመር ዝተመደበት ኣውቶቡስ ኣብዚ 37 ኪሎ ሜተር ዝንውሓቱ መስመር ብ11 ናቕፋ ኣገልግሎት ክትህብ ከም ዝጀመረት ክፍለጥ ተኻኢሉ ኣሎ። ኣመሓደርቲ ንኡስ ዞባታት ሃበሮን ሓመልማሎን ኣቶ ፍትዊ ገብረመስቀልን ወይዘሮ ዓሻ ዓሊኖርን ኩባንያ መጓዓዝያ ሓራት ንዝወሰዶ ተበግሶ ብስም ህዝቢ ድሕሪ ምምስጋን፣ ህዝቢ ስሩዕ ጽገና ጽርግያታት ብምክያድ ውሕስነት ናይቲ ዝተኸፍተ መስመር ከረጋግጽ ኣዘኻኺሮም። ሓላፊ ኩባንያ መጓዓዝያ ሓራት ዞባ ዓንሰባ ኣቶ ኤልያስ ተኪኤ ብወገኑ፣ እታ ዝተመደበትሎም ኣውቶቡስ ቀጻልነት ክህልዋ ኣብ ምክንኻንን ድሕነት ጽርግያን ዓቲቦም ክሰርሑ ተላብዩ። ነበርቲ ክልቲኡ ንኡስ ዞባታት ብወገኖም፣ እታ ዝተመደበት ኣውቶቡስ ቀጻልነታ ክወሓስ ምእንቲ በብጋንታ ተመዲቦም ጽርግያታት ክከናኸኑ ምዃኖም ቃል ኣትዮም ኣለዉ። ኣብ ንኡስ ዞባ ሓጋዝ እቶታውነት ሕርሻ ክብ ብምባል ውሕስነት መግቢ ንምርግጋጽ ዝሰላሰል መደባት ንምዕዋት 375 ሓረስቶት ሰልጢኖም። ኣብቲ ካብ 24 ክሳዕ 27 ታሕሳስ ኣብ 15 ምምሕዳራት ከባቢ ብክኢላታት ሕርሻ ዝተዋህበ ስልጠና፣ ድሕሪ ምእካብ ምህርቲ ክግበር ዘለዎ ዝተመሓየሸ ኣተሓሕዛን ኣከዛዝናን ኣእካል፣ ዝረአ ብኽነት ኣእካልን ኣገባብ ኣተዓቓቕብኡን፣ ሜላታት ምእካብ ርቡሕ ምህርቲ፣ ምርግጋጽ ብቕዓት እኽሊ፣ ከምኡውን ምኽያድን ምጽራይን እኽሊ ኣብ ዝብሉ ዛዕባታት ዘተኮረ እዩ ነይሩ። ኣብ ቤት ጽሕፈት ሕርሻ ንኡስ ዞባ ሓጋዝ ክኢላ ስነ ዘራእቲ ኣቶ ጠዓመ ማሉ፣ ዕላማ እቲ ስልጠና ሓረስቶት ርቡሕ ምህርቲ ንምሕፋስን ንዝተረኽበ እቶት ግቡእ ምሕደራን ኣከዛዝናን ንኸዘውትሩ ዝዓለመ ምዃኑ ብምጥቃስ፣ ሰልጠንቲ ንዝቐሰምዎ ፍልጠት ናብ ሓረስቶት ከመሓላልፉ ተላብዩ። ንኹነታት ክራማት ሎም ዘበን ኣብቲ ንኡስ ዞባ ብዝምልከት ኣብ ዝሃቦ ሓበሬታ ድማ፣ ዝናብ ሓላፍ ዘላፍ እኳ እንተነበረ፣ ብጠቕላላ 565 ሚሊ ሜተር ከም ዝሃረመ፣ ምስ ናይ ዝሓለፈ 10 ዓመታት ብምንጽጻር ከኣ እቲ ዝለዓለ መጠን ከም ዝተመዝገበን ብኡ መጠን እቶታውነት ሕርሻ ከም ዝዓበየን ኣብሪሁ። ሎም ዓመት ኣብቲ ንኡስ ዞባ ካብ ዝተዘርአ 17,368 ሄክታር፣ ብልቱግ 12,850፣ መሸላ 3,696፣ ፉል 821፣ ጥረታት ድማ 620 ሄክታር ይሽፍን። ምምሕዳራት ከባቢ ንኡስ ዞባ ኣፍዓበት ኣብ ምውሓስ ጽሬት ኣከባቢ ኣሰር ምምሕዳር ከባቢ ቅላመት ክስዕባ ብ24 ታሕሳስ ትግባረ ኩሉ ዝወጸ መደባት ኣብ ዝተኣወጀሉ መዘኻኸሪ ቀሪቡ። ሓላፊ ሜዲካል ሆስፒታል እቲ ንኡስ ዞባ ነርስ ኣስራት ኣሚነ፣ ደኺምና ከይበሉ ንምዕዋት እቲ መደብ ንዝሰርሑ ኣመሓዳርቲ ምምሕዳር ከባብን ሓላፊ መደበር ጥዕና ፈልከትን ስለቲ ዝገበርዎ ኣበርክቶ ድሕሪ ምምስጋን፣ ኣቐዲሙ ዝተኻየደ ጽዑቕ ጎስጓሳት ኣብቲ ውጽኢት ዓብዪ ኣስተዋጽኦ ከም ዝገበረ ሓቢሩ። ብኻልእ ወገን፣ ኣብ ዞባ ጋሽ ባርካ ኮም ዝመርሖ ከባብያዊ ጽሬት ብምድንፋዕ፣ ብጉድለት ጽሬት ዝኽሰቱ ተመሓላለፍቲ ሕማማት ንምግታእ ዝካየድ ዘሎ ጻዕሪ፣ ኣብ ኩለን ንኡስ ዞባታት ሰፊሕ ወፈራታት ብ27 28 ታሕሳስ ኣብ 16 ንኡስ ዞባታት ተኻይዱ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ኣብ ዝሃቦ ሓበሬታ፣ ኣብተን ክልተ መዓልታት ህዝቢ፣ ኣባላት ሓይልታት ምክልኻልን ሰራሕተኛታት መንግስትን ተምሃሮን ኣድማዒ ተሳትፎ ከም ዘርኣዩ ገሊጹ። ዜናታት ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ኢና ክንምለስ። ምሳና ጽንሑ። ኣሜሪካ ብኢራን ከም ዝድገፉ ኣብ ልዕሊ ዝገለጸቶም ኣብ ሶርያን ዒራቕን ዝመደበሮም ዕጡቓት ደብዳብ ነፈርቲ ኣካይዳ። እቲ ኣብ ዝሓለፈ ቀዳመ ሰንበት ዝተፈጸመ መጥቃዕቲ መልሰ ግብሪ ናይቲ ኣብ ልዕሊ ዒራቕ ኣብ ዝርከብ መደበር ኣሜሪካ ዝተኻየደ መጥቃዕታት ሮኬት ምዃኑ ሚኒስተር ጉዳያት ወጻኢ ኣሜሪካ ማይክ ፖምፔዮ ኣፍሊጡ። በቲ ደብዳብ ዝበዝሑ ዒራቓውያን ዝኾኑ ብውሕዱ 25 ሰባት ከም ዝተቐትሉን 55 ከም ዝቖሰሉን ናይ ቀረባ ተዓዘብቲ ሓቢሮም። እቲ መጥቃዕቲ ካብ ዒራቕ ተሪር ተቓውሞ ይገጥሞ ከም ዘሎ እዮም እቶም ተዓዘብቲ ብተወሳኺ ዝገልጹ። ነቲ ደብዳብ ዝኾነነ ፕሬዚደንት ዒራቕ ባርሃም ሳልሕ ኣብ መንጎ ክልቲአን ሃገራት ንዘሎ ዝምድና ብኣሉታ ክጸልዎ ከም ዝኽእል ኣጠንቂቑ። ኣሜሪካ ኣብ ሶርያ ዝነበረ ሰራዊታ ናብ ዒራቕ ድሕሪ ምስሓባ ኣብ ከባቢ ከተማ ባቕዳድ ኣብ ልዕሊ ዝርከብ ወተሃደራዊ መዓስከራት ተደጋጋሚ መጥቃዕታት ሮኬት ክካየድ ከም ዝጸንሐ ይሕበር። ኢራን ቀንዲ ሃንዳሲት ናይቲ መጥቃዕቲ ምዃና ምምሕዳር ፕሬዚደንት ዶናልድ ትራምፕ ክወቅስ ጸኒሑ እዩ። ይቕሬታ። ፕሬዚደንት ሰሜን ኮርያ ኪም ጆንግ ኡን መሓውራት መንግስቲ ልኡላውነትን ውሕስነትን ሰሜን ኮርያ ንምርግጋጽ እወታውን ንጡፍን ክብል ዝገለጾ ስጉምታት ክውሰድ ትእዛዝ ኣመሓላሊፉ። ፕሬዚደንት ኪም ነዚ ትእዛዝ እዚ ዘመሓላለፈ ብ29 ታሕሳስ ምስ ላዕለዎት ሰብ መዚ ሃገሩ ኣብ ከተማ ፒዮንግያንግ ኣብ ዘካየዶ ኣኼባ ምዃኑ ወግዓዊት መደበር ቴሌቪዥን እታ ሃገር ኣቃሊሓ። እዚ ትእዛዝ እዚ ዝወሃብ ዘሎ ሰሜን ኮርያ ምስ ኣሜሪካ ተበጋጊሱ ዘሎ ዲፕሎማስያዊ ዝርርብ ክሳብ ምዝዛም ናይዚ ዓመት እዚ ፍረ ክርከቦ ዝብል ዘቐመጠቶ ናይ ግዜ መቓን ጽባሕ 31 ታሕሳስ ኣብ ዝዛዘመሉ እታ ሃገር ካብቲ ዝርርብ ብምስሓብ ምምዕባልን ፈተነን ኣዕነውቲ ኣጽዋር ዳግማይ ከተበጋግስ ከም እትኽእል ስግኣት ዓሪጉሉ ኣብ ዘሎ እዋን እዩ። እቲ እወታውን ንጡፍን ስጉምታት ዝብል ትእዛዝ ፕሬዚደንት ኪም ጆንግ ኡን ዝተፈላለየ ትርጉምን ትንታነን ይወሃቦ እኳ እንተሎ፣ ምምሕዳር ፕሬዚደንት ትራምፕ ግን ሰሜን ኮርያ ካብቲ ዲፕሎማስያዊ ዝርርብ ብምስሓብ ዳግማይ ምምዕባልን ፈተነን ኣዕነውቲ ኣጽዋር ምስ እተካይድ ተሪር መልሰ ግብሪ ክህበሉ ምዃኑ ብ29 ታሕሳስ ኣብ ዘውጽኦ መግለጺ ኣፍሊጡ ዘሎ። በዚ ድማ ምትፍናን ሓውሲ ደሴት ኮርያ ዳግማይ ከይዓርግ ስግኣት ኣሎ። ኣብ መፋርቕ ናይዚ ወርሒ እቲ ጉዳይ ብቐጥታ ዝጸልወን ቻይና፣ ደቡብ ኮርያን ጃፓንን ኣብ ዘካየድኦ ስሉሳዊ ርክብ መራሕቲ ዲፕሎማስያዊ ዝርርብ ኣሜሪካን ሰሜን ኮርያን ንምድጋፍ ብሓባር ክሰርሓ ከም ዝተረዳድኣ ይዝከር። እንተኾነ ግን እቲ ካልኣይ ዓመቱ ኣቑጺሩ ዘሎን ንፕሬዚደንት ትራምፕን ፕሬዚደንት ኪምን ሰለስተ ቀጥታዊ ርክብ ከካይዱ ባብ ዘርሓወን ዲፕሎማስያዊ ጻዕርታት ዛጊት ተጨባጢ ፍረ ከም ዘይተረኽቦ ይፍለጥ። እስራኤል ኣብ ምዕራባዊ ገማግም ልዕሊ 2000 ሓደስቲ ሰፈራታት ክትሃንጽ ምዃና ኣፍሊጣ። መስርሕ ህንጸት ናይቲ ሰፈራታት ኣብ ቀረባ መዓልታት ከም ዝጅምር ሰብ መዚ እታ ሃገር ብ29 ታሕሳስ ኣብ ዝሃብዎ መግለጺ ሓቢሮም ኣለዉ። እዚ ሓድሽ ውጥን ኣብ መንጎ እስራኤልን ርእሰ ምምሕዳር ፍልስጤምን ንዝጸንሐ ወጥሪ መሊሱ ከጋድድ ከም ዝኽእል ምስቲ ከባቢ ቅርበት ዘለዎም ወገናት ይጠቕሱ። እታ ሃገር ካብ 1967 ንደሓር ኣብ ምዕራባዊ ገማግም ኣብ ዝሃነጸቶ ኣባይቲ ልዕሊ 600,000 ዜጋታት ኣስፊራ ከም ዘላ ጸብጻባት የረድኡ። ምምሕዳር ፕሬዚደንት ትራምፕ ህንጸት ሰፈራታት እስራኤል ኣብ ምዕራባዊ ገማግም ንኣህጉራዊ ሕግታት ዝጻረር ከም ዘይኮነ ኣብ ዝሓለፈ ቀረባ ግዜ ዘውጽኦ መግለጺ ንፍልስጤም ከም ዘቖጥዐ ይፍለጥ። እቲ መግለጺ ካብ ማሕበረሰብ ዓለም ተቓውሞ ይገጥሞ ከም ዘሎ እውን ይፍለጥ። ፕሬዚደንት ሩስያ ቭላድሚር ፑቲን ኣብ እዋን ጽምብል ሓድሽ ዓመት ኣብ ከተማ ሴንት ፒተርስበርግ ክካየድ ተወጢኑ ዝነበረ ሽበራዊ መጥቃዕቲ ኣብ ምፍሻል ኣሃዱታት ስለላን ጸጥታን ኣሜሪካ ስለ ዝሃብዎ ሓበሬታ ንፕሬዚደንት ኣሜሪካ ዶናልድ ትራምፕ ምስጋንኡ ከም ዝገለጸሉ ንሰብ መዚ መንግስቲ ሩስያ ብምጥቃስ ማዕከናት ዜና ኣቃሊሐን። ፕሬዚደንት ፑቲን ብ29 ታሕሳስ ምስ ፕሬዚደንት ዶናልድ ትራምፕ ኣብ ዘካየዶ ናይ ቴሌፎን ርክብ እዩ ምስጋንኡ ገሊጹሉ። ብመሰረት ማዕከናት ዜና ሩስያ ምስቲ ዝፈሸለ ሽበራዊ መጥቃዕቲ ምትሕሓዝ ከም ዘለዎም ዝተጠርጠሩ ክልተ ሩስያውያን ኣብ ትሕቲ ቀይዲ ክኣትዉ እንከለዉ ኣብ ልዕሊ ሓያሎ ሰባት ጉድኣት ንምውራድ ዘኽእል ተተኮስቲ እውን ከም ዝተረኽበ ተፈሊጡ። ኣብ ወርሒ ታሕሳስ 2017 ኣሃዱታት ስለላን ጸጥታን ኣሜሪካ ብዝሃብዎ ሓበሬታ ኣብ ከተማ ሴንት ፒተርስበርግ ክካየድ ተወጢኑ ዝነበረ ሽበራዊ መጥቃዕቲ ብምፍሻሉ ፕሬዚደንት ፑቲን ንፕሬዚደንት ትራምፕ ምስጋንኡ ኣቕሪቡሉ ምንባሩ ይዝከር። ፕሬዚደንት ፑቲን ኣብ መልእኽቱ ሩስያ ኣብ ልዕሊ ኣሜሪካ ክካየድ ዝተወጠነ ሽበራዊ መጥቃዕቲ ንምፍሻል ዘኽእል ሓበሬታ ኣብ ምቕራብ ክትተሓባበር ምዃና ከም ዘረጋገጸ ክፍለጥ ተኻኢሉ ኣሎ። ኣሃዱታት ስለላን ጸጥታን ኣሜሪካ ንናይ 2016 ፕሬዚደንታዊ ምርጫ ኣሜሪካ ንምዝራግ ሓይልታት ጸጥታ ሩስያ ውዲት ከም ዝኣለማ ድሕሪ ምኽሳሶም ዝምድና ኣሜሪካን ሩስያን ብኣሉታ ከም ዝተጸልወ ይዝከር። እተን ሓያላን ሃገራት ብዘይካዚ ብዝተፈላለየ ጂኦፖለቲካዊ ረብሓታት ዝጠንቁ ምትፍናን ዝምድነአን ንምምሕያሽ ዘካየድዎ ጻዕሪ ክሰምር ከም ዘይከኣለ ይግለጽ። ኣብ መንጎ ክልቲአን ሃገራት ኣብ ምዝዛም ዝሑል ኲናት ዝተበጽሐ ስምምዕ ዘይምፍራይ ናይ ሓጺር ርሕቀት ዝውንጨፍ ኣዕነውቲ ኣጽዋር ስምምዕ ብምፍራሱ እውን ክልቲአን ሃገራት ኣብ ውድድር ምፍራይ ዘመናዊ ኣጽዋር ተሸሚመን ከም ዝርከባ ወተሃደራውያን ተንተንቲ ይሕብሩ። መራሕቲ ሩስያን ጀርመንን ነቲ ብሩስያዊ ኩባንያ ቀረብን ዕደናን ባህርያዊ ጋዝ ጋዝፕሮም ዝህነጽ ዘሎ ብኖርድ ስትሪም 2 ዝፍለጥ ፕሮጀክት መስመር ጋዝ ሩስያ ኤውሮጳ ንምድጋፍ ከም ዝተሰማምዑ ማዕከናት ዜና ዓለም ሓቢረን። ፕሬዚደንት ሩስያ ቭላድሚር ፑቲንን መራሒት መንግስቲ ጀርመን ኣንጌላ መርከልን ንመስርሕ ህንጸት መስመር ዘለዎም ደገፍ ብምርግጋጽ ኣብ ተግባራውነቱ ብሓንሳብ ከም ዝነጥፉ ብ29 ታሕሳስ ብቴሌፎን ኣብ ዘካየድዎ ዝርርብ ኣነጺሮም። ክልቲኦም መራሕቲ ብተወሳኺ ጸጥታዊ ቅልውላው ሊብያ ንምፍታሕ ፖለቲካውን ዲፕሎማስያውን ጻዕርታቶም ከደንፍዑ ተረዳዲኦም። ፕሬዚደንት ፑቲንን ቻንስለር ኣንጌላ መርከልን ንመስርሕ ህንጸት ኣስታት 11 ቢልዮን ዶላር ዝውድእ 1225 ኪሎ ሜተር ዝዝርጋሕ መስመር ዘለዎም ደገፍ ዘረጋግጹ ዘለዉ ምምሕዳር ፕሬዚደንት ዶናልድ ትራምፕ እቲ መስመር ባህርያዊ ጋዝ ሩስያ ንዕዳጋ ቀረብ ባህርያዊ ጋዝ ኤውሮጳ ክትብሕቶ ዝሕግዝ ብምዃኑ ንኣሜሪካውያን ትካላት ካብቲ ዕዳጋ ዘግልል ተግባር ምዃኑ ከም ዝገለጸ ብ21 ታሕሳስ እገዳ ድሕሪ ምጽንዑ እዩ። ሩስያ ኣብዚ እዋን ልዕሊ 40 ሚእታዊት ካብ ጠቕላላ ጠለብ ባህርያዊ ጋዝ ኤውሮጳዊ ሕብረት ክትቅርብ እንከላ፣ እዚ ሓድሽ መስመር ምስ ተዛዘመ እቲ መጠን ናብ 55 ቢልዮን ትርብዒት ሜትሮ ኣብ ዓመት ክብ ክብል ምዃኑ ይግለጽ። ኣብ ሰፊሕ ክፋል ኣውስትራልያ ልዕሊ 40 ዲግሪ ሴንቲግሬድ ብርቱዕ ሙቐት ዝዓብለሎ ኩነታት ኣየር ተኸሲቱ ኣብ ዘለወሉ፣ ኣብ ሰፊሕ ክፋል እታ ሃገር ተኸሲቱ ዘሎ ልዕሊ 100 ሓደጋታት ባርዕ መሮር ካብ ቁጽጽር ወጻኢ ብምዃን ናብ ህዝቢ ዝነብረሉ ከባቢታት ብምልሓሙ ዓሰርተታት ኣሽሓት ሰባት ካብ ቤት ንብረቶም ክመዛበሉ ከም ዝተገደዱ ይግለጽ ኣሎ። ኣብ ክፍለ ሃገር ቪክቶርያ ጥራይ ልዕሊ 30,000 ዜጋታትን ብኣሽሓት ዝቑጸሩ በጻሕትን ብህጹጽ ናብ ውሑስ ከባቢታት ክግዕዙ ትእዛዝ ተመሓላሊፉ እኳ እንተነበረ፣ እቲ ባርዕ ኣንፈቱ ብምቕያሩ ግን ኣብ ዘለውዎ ክጸንሑ ከም ዝተሓበሮም ማዕከናት ዜና ኣቃሊሐን። ኣብ ክፍለ ሃገር ኒው ሳውዝ ዌልስ ድማ ሓደ ኣባል ኣሃዱታት ሲቪላዊ ድሕነት ብዝወረዶ ጉድኣት ከም ዝሞተ፣ ክልተ ካልኦት ድማ ከም ዝቖሰሉ ተሓቢሩ። ብመሰረት ጸብጻባት፣ በቲ ካብ ዝሓለፈ ወርሒ መስከረም ዝቕጽል ዘሎ ባርዕ መሮር ብጠቕላላ 10 ሰባት ክሞቱ እንከለዉ፣ ልዕሊ 800 ኣባይቲ ድማ ተሃሚኹ። ብዓሰርተታት ኣሽሓት ዝቑጸሩ ድማ ኣብ ግዝያዊ መጽለሊ ተዓቒቦም ይርከቡ። ሰብመዚ ጸጥታ ዩራጓይ ኣብ ታሪኽ እታ ሃገር ዝበዝሐ ምዃኑ ዝተጠቕሰ 6 ቶን፣ ማለት 60 ኩንታል ዝምዘን ኮኬን ዝዓይነቱ ዘይሕጋዊ ዕጸ ፋርስ ከም ዝሓዙ ኣፍሊጦም። ኣዛዚ ሓይሊ ባሕሪ ዩራጓይ ብዝሃቦ ሓበሬታ መሰረት፣ ናብ ሎሜ ርእሰ ከተማ ቶጎ ዘቕንዕ ዝነበረ 4.4 ቶን ኣብ ወደብ ሞንተቪድዮ ከም ዝተታሕዘ፣ ዝተረፈ 1.5 ቶን ድማ ኣብ ሓደ ናይ ሕርሻ ቦታ ተሓቢኡ እንከሎ ኣብ ትሕቲ ቁጽጽር ከም ዝወዓለ ክፍለጥ ተኻኢሉ ኣሎ። ሓላፊ ጉምሩክ ዩራጓይ ኣብ ዝሃቦ ሓበሬታ እውን፣ እቲ ኣብ ትሕቲ ቁጽጽር ዝወዓለ ዕጸ ፋርስ ኣብ ዕዳጋታት ኤውሮጳ እንተዝኣቱ ነይሩ፣ ልዕሊ 1 ቢልዮን ዶላር ክሽየጥ ይኽእል ከም ዝነበረ ገሊጹ። ዩራጓይ ካብ ላቲን ኣሜሪካ ነቒሉ ኣብ ኣፍሪቃን ኤውሮጳን ናይ ዝሰጋገርን ዝዝርጋሕን ዘይሕጋዊ ዕጸ ፋርስ መዲና ኮይና ከም ዘላ ክግለጽ ጸኒሑ እዩ። ንሎሚ ምሸት ዝተዳለወ ዜና በዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ሰናይ ምክትታል። ደሓን ኣምስዩ።